ሻሎም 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 ስድራ ቤት ኣምላኽ ኢየሱስ ክርስቶስ ጎይታዩ ከመይ ቀኒኹም። እዚ ሰሙናዊ ናይ ቃል ኣምላኽ መደብናዩ ትኺለ ናብቲ ቃል ካኣቶይ ክብርን ኣምላኽ ይኹን። ናይ ሎም መዓልቲ ዘዳለኹልኩም ቃል ዋጋ ዕዳጋ ምስ ኣምላኽ ዝብል እዩ። ዋጋ ዕዳጋ ምስ ኣምላኽ ኢየሱስ ክርስቶስ ጎይታዩ። እቲ ንሪኦ ክፍሊ ቃል ኣምላኽ ድማ ቀዳማይ ነገስት ምዕራፍ 21 ፍቕዲ 27 ክሳብ 19 እዩ። ከምብቦየ ኮነ ድማ ኣከኣብ እዚ ዘረባ ዝምሰመዐ ክዳውንቱ ቀደደ፣ ስጉኡ ማቕ ከደነ እሞ ከደነ ከዲኑ ጾመ፣ ኣብ ማቕ ድማ ደቀሰ፣ ቀሺ ኢሉ እውን ይኸይድ ነበረ። ሽኡ ቃል እግዚኣብሔር ናብ ኤልያስ ትስቢታዊ መፅኡ በሎ፣ ኣከኣብ ኣብ ቅድመይ ርእሱ ከም ዘትሓተ ርኢኻዮ ዶ? ኣብ ቅድመይ ርእሱ ስለ ዘትሓተ ነቲ ክፉእ ብዘመኑ ኣይምፆን፣ ነቲ ክፉእሲ ብዘመን ወዱ ኣብ ልዕሊ ቤቱ ከምፆየ ክብል ከሎ ንርኢ። ዝገርመኩም ነገር እዚ ቃል እዚ ብጣዕሚ ዝምስጠካ ኣከኣብ ንጉስ እስራኤል ዝነበረ እዩ። ከድኩም ታሪኩ ክተንብቡ ከለኹም ኣዝዩ ክፉእ፣ ኣዝዩ ብዙሕ ሓጢኣት ዝገበረ ሰብ እዩ። ንኤልዛቤል ንሱ ተመርዒዋ ናይ በዓል ኣምልኾ ናብ እስራኤል ዘምፀ እዩ። ብጣዕሚ በቃ ኣዝዩ ክፉእ ዝገበረ ነገር እዩ። ዝገርመኩም ነገር ናይ እግዚኣብሔር ተኣምራት ከይተረፈ እንዳረኣየ ኤልያስ ካብ ሰማይ ሓዊ ኣውሪዱ እግዚኣብሔር ኣምላኽ ምዃኑ ዘረጋገፀሉ ሰብ ክነሱ ነዚ ኩሉ ገዲፉ ብክፉእ መገዲ ዝኸደ ሰብ እንተኾነ ግን ኣብዚ ቦታ እዚ ብፍላይ ድማ ካልእ ከቢድ ገበን ከቢድ ሓጢኣት ገይሩ ንሓደ ፃድቕ ሰብ ምስ ኤዛቤል ምስ ሰበይቱ ተሰማሚዑ ከቕትሎ ከሎ ኢና ነንብብ። እዛ ቀዳማይ ነገስት ምዕራፍ 21 ማለት እዩ። ድሕሪኡ እግዚኣብሄር ፍርዲ ወሲኑሉ። በቃ ዝወሰነሉ ፍርዲ ንኤልያስ መልእኽቲ ሂብዎ ማለት እዩ። ኤልያስ መፅኡ ንኣከኣብ እንታይ ኢሉ ተዛሪቦ፣ እግዚኣብሄር እንታይ ኢልዎ ንኤልያስ፣ ከምዚ ኢልካ ተዛረቦ፣ እግዚኣብሄር ከምዚ ይብል ኣሎ፣ ቀቲልካስ ወሪስካዮ ዶ ድማ እግዚኣብሄር ከምዚ ይብለካ ኣሎ፣ ኣብታ ኣኽላባትሲ ደም ናቦት ዝላሓሱላ ቦታ ንኣኻ ድማ ደምካ ኣብኣ ኣኽላባት ክልሕሱ እዮም ኢልካ ተዛረቦ እንዳበለ እግዚኣብሄር ከቢድ ዝኾነ ፍርድታት ክዛረበሉ ከሎ ኢና ንርኢ። ዝገርመኩም ነገር ግን ኢየሱስ ክርስቶስ ጎይታ እዩ። ኣከኣብ ኣብን ከሎ ፆም ጸሎት ወሲኑ፣ ኣብን ከሎ ክንስሕ ጀሚሩ፣ ኣብን ከሎ ቀስ እንዳበለ እኸይድ ነበረ። በቃ እግዚኣብሄር እግዚኣብሄር እንታይ እዩ እዚ ነገር እዚ፣ በጃኻ ሓሳብካ ለውጥ፣ በጃኻ በቃ ሓደገለይ፣ በጃኻ መሓረኒ። እግዚኣብሄር ኣምላኽና ክሳዕ ክንደይ ናይ ምሕረት ኣምላኽ ምዃኑ ዘርእየካ። እግዚኣብሄር ኣምላኽ ክሳዕ ክንደይ ለጋስ ኣምላኽ ምዃኑ ዘርእየካ። ኣብን ከሎ ኤልያስ ገና ተዛሪብዎ ገዝኡ ከይከደን ከሎ፣ ኣብን ከሎ እግዚኣብሄር ሓሳቡ ቀይሩ እንታይ ኢልዎ ኣከኣብ እዚ ዘረባ ዝመሰምዐ ክዳውንቱ ቀደደ ይብለና፣ ስጉኡ ማቕ ከዲኑ ድማ ኣብ ማቕ ድማ ደቀሰ ይብለና፣ ቀስ ኢሉን ይኸይድ ነበረ ብለና። ሽኡ ቃል እግዚኣብሄር ናብ ኤልያስ ትስቢታዊ መፅኡ በሎ ይብለና፣ ኣከኣብ ኣብ ቅድመይ ርእሱ ከም ዘትሓተ ርኢኻዮ ዶ? ኣብ ቅድመይ ርእሱ ስለ ዘትሓተ ነቲ ክፉ ብዘመኑ ኣይምፆነ ኢሉ እግዚኣብሄር ብኡ ሓሳቡ ክቕይር ከሎ ንርኢ። እግዚኣብሄር ኣምላኽና ሎሚ ኣነ ሓደ ብስራት ኣምለቲ ብራዘር ንትሰምዓኒ ሰብ ንትሰምዕኒ ዘለካ ሓፍቲ እግዚኣብሄር ብጣዕሚ ለጋስ ኣምላኽ። ብዝኾነ ነገር ወዲካ እንተኾንካ፣ ብዝኾነ ነገር ጠፊእኻ እንተኾንካ፣ ከቢድ ነገር ጌርካ እንድሕር ኮንካ እግዚኣብሄር ደንጋፅ ኣምላኽ። ንስኻ ክትምለስ ከለካ እግዚኣብሄር እውን ይምለሰካ እዩ። እግዚኣብሔር ይመስገን። እቶም ኣብ ፅቡቅ ኩነታት ዘለኹ ንብል ሰባት ድማ ዝኾነ ነገር ንእግዚኣብሔር ክንዓቶ ከም ንኽእል በዚ ምሸት እዚ ብስራት ክህበኩም እፈቱ። ለምኖ ውህበታት፣ መንፈሳዊ ውህበታት ክትልምኖ ትኽእል ኢኻ። ካልካል ነገራት ክትልምኖ ትኽእል ኢኻ። ስድራ ቤትካ ክህበካ ክትልምኖ ትኽእል ኢኻ። ኣብ መዝሙር ዳዊት ምዕራፍ 2 እንታይ ዝብል፣ ንስኻ ወደይኻ ኣነ ሎሚ ወለድኩኻ ንኣሕዛብ ንርስትኻ ንወሰናት ምድሪ ድማ ንጥሪትካ ክህበካስ ለምነኒ ይብል። ሎሚ ብሩኻት ኣሕዋት ዝኾነ ነገር ክንልምን ንኽእል ኢና። ዝገርመኩም ነገር ዋጋ ዕዳጋ ምስ እግዚኣብሔር ክትገብር ትኽእል ኢኻ።
هبني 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 تلك يهبك كايو اغزابير يمسكن لكاس املاح زغر مكم نجر اكا اب ابزي قلطيفو غديفو مالتي بدحريو بقى اغزابير اب زمن كاي كونيو نسخا بسلام كتموتيها اب ودخا كمصي اتمرغم مسبلو اكا اب قلطيفو غديفو زغر مكم نجر اكا اب صوم صلوتو انت زقصل نيو እግዚአብሔር ሙሉ በሙሉ እነዚህ ነገር ዘአለሎ አና አያገብኩን ካብዝነ ለዓሉን ደግጸለይ ካብዝነ ለዓሉን ማሐረኒ ወላ ደቀ ያይምጻ ወላ ዝመርገም ሁሉ መለሶ ተዝብሎ ነው ንሁሉን እግዚአብሔር መመለሶ ነው በዚህ ምክንያት እዚህ ዋጋምስ እዳጋምስ አምላክ ይል ዋጋምስ እዳጋ ዋጋ እዳጋምስ አምላክ ገርካ በሐቄ ዘብለኩም ነት ትደልዮ ነገር በነጻ ከበካ ኸልዮ አመወዳት አሰርተ ጉደለ ለይ ትብሉ ኖኖ ብለካ በጃህ አስርተት ብሎ ድህሪው አስራት ብሎ እስራው ሐራይ ብሎ ሰዳ ብለካ 30 ብሎ 30 40 50 ሞዳታ በቃ በነጻ በነተልከ ባ ወሰዳ ብል በቃ ወሰዳ ምክንያቱ እግዚአብሔር አምላክና ሀብታም አምላክዩ ነአከአብ ምህረት እንድህርገሩ ነአከአብ ጸሎት አከአብ ጾም ጸሎት ነአከአብ እንድህር ተሰሚዑ ነአትካ ጾም ጸሎት ብርግጽ ይስማይ ናትከ ጾም ጸሎት ብርግ ይጽማይ ሎሚ አቤት ካዘሎ ጉዳይ ህስካ ብጾም ጸሎት ተስ አቤት ከዘሎ ጉዳይ ህስኪ ብጾም ጸሎት ተስ ክብር እግዚአብሔር ደሊሃ ጸጋ እግዚአብሔር ደሊሃ መንፈስ እግዚአብሔር ደሊሃ ናይታ ምድሐን ናይታ ምድር ምድሐን ደሊሃ ብጾም ጸሎት ተስ ናይ ስራህ ደገ ናይ ጣዕና ደገ ናይ ቃል አምላክ ደገ ካልውን ዝኾነ አይነት ደገ ክኽፈተልካ قال እግዚአብሔር ይስካተስ አነ ሎም ምሽት እዚ ሎም አልት እዚ ሎም ንጎ እዚ በስራት እዚ በስረካለሁ በኢየሱስ ክርስቶስም ካብ እግዚአብሔር እንዳሐተትካ እንዳለመንካ ሁሉ ግዜ ምቅባል ይሁንልካ ብሽም ኢየሱስ ብሽም ኢየሱስ እግዚአብሔር አምላክና ለጋሽ እግዚአብሔር አምላክና ደንጋጭ እግዚአብሔር አምላክ ቀልጢፉ ዝምለሽው ኢየሱስ ክርስቶስ ጎይታዊ ሞዳታ ክብለኩም ዝደሊ ኩሉ ነገር ከም ፍቃድ አምላክ ኩሉ ነገር ከም ቃል አምላክ ስለዝኾነ ቃሉ እንዳመርመርና ፍቃዱ እንዳመርመርና ነአምላክ ዘኽብር ነአና ድማ ዝጠቅም ዝኾነ አይነት ነገር አህዋቴ ንለምን ዝኾነ ነገር አህዋቴ በእምነት ንሕተት እግዚአብሔር አምላክና ያዕቆብ ምዕራፍ 1 ከተንብቦ ትኽእሉ ፍቅድ 7 8 ከየት ተሐፈረ ብልግሲ ዝህብ ይብለና كيف تحفر اي تحفرني خا نزخ اتحتت اي تحفرني خا تملسكها كبارخه كاتصبز بلا املاخ ايكونن كيف تحفر ذهب سلازخونه بيسوس كريستوس مدحانو مرعي يخونلكا نوي ادمه مصغاب يخونلكا بناي اغزابير برخت مئتاو موصا يخونلكا اتلمنلو امنت لومي يلقطلكا كابعكاب لومي تماهير كالها ناي صلوت يوت كاتخفيتولو ናይ ጾም ህይወት ካተኸፍቱሎ እምነት ካተኸፍቱሎ ምቅባል ጀሚር ካለህ አሜን ዝበለሰብ ይሆነልዩ አሜን ዝብልሰብ ይሆነልዩ አሜን እምነት ወሪዱንሎ ዝብልሰብ ይሆነልዩ በኢየሱስ ክርስቶስ በክብር እግዚአብሔር በጸጋ እግዚአብሔር በተሐብት ርስቱ ተገለጽ በስም ኢየሱስ ሪሲቭ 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 ዘ ሆሊ ስፒሪት ኦፍ ጋድ ራይት ናው ናይ ጸሎት መንፈስ አብ ለእለኻ ይውረድ بسم يسوس آمين هاليلويا قويتا يباركم